ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ቫይረስ ኮሮና ካብ ኣደ ናብ ሕፃን ናይ ምምሕልላፍ ክእለቱ ኣዝዩ ውሑድ ምዃኑ ሓደ ጸብጻብ ኣረዲኡ። ብቁጠባ ዝደኸማ ዓድታት ክታበት ኣንጻር ቫይረስ ኮሮና ምእንቲ ክረኽባ ብቢልዮናት ዝቑጸር ሓገዝ ካብ ዓለማዊ ባንኪ ከም ዝተረኽበ ተሓቢሩ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? ንሎሚ ዝበልናዮም ዜናታት ብገለ ኣርእስታታቶም ጀሚርና ኣለና። ናብ ዝርዝር ዜና ክእትወኩም እየ። 14 ጥቅምቲ 2020 ምስ ኣልኮምፒስ ትግርኛ ኢኹም ዘለኹም። ዜናታት ብዝርዝር። ለበዳ ቫይረስ ኮሮና ኣብ እዋን ጥንሲ ካብ ኣደ ናብ ሕፃን ናይ ምምሕልላፍ ዘለዎ ዕድል ኣዝዩ ጸቢብ ምዃኑ ሓደ ሕክምናዊ ጸብጻብ ኣፍሊጡ። ነዚ ዘረጋገጸ ናይ ኒውዮርክ ኮሎምቢያ ዩኒቨርሲቲ ከም ዝበሎ፣ ናብዚ መደምደምታ እዚ ዝተበጽሓሉ ምኽንያት እቶም ተመራመርቲ እቲ ዩኒቨርሲቲ ኣብ ልዕሊ 101 ኣብ ጥንሲ ዝነበራ ኣዴታት ስጋብ ምሕራሰንን ድሕሪኡን ኣብ ዝገበርዎ መጽናዕትን ምርመራን ምዃኑ ክፍለጥ ተኻኢሉ ኣሎ። ዋላ እኳ ዛጊት እቲ ሓደጋ ናይ ምትሕልላፍ ኣዝዩ ንእሽተይ እንተኾነ፣ እታ ኣደ ድሕሪ ምሕራሳ ክትክተሎ ዝግባእ ካብ ሓኻይም ዝወሃባ ናይ ጽሬት ኣተሓሕዛ ቆልዑን መምርሕታት ብግቡእ ምስ ተተግብር ጥራይ ምዃኑ እቶም ክኢላታት ሓቢሮም ኣለዉ። ኣብ ዓለምና ብቕልጡፍ ክብን ለጠቕን እንዳበለ ዝላባዕ ዘሎ ቫይረስ ኮሮና፣ ነቲ ንዕኡ ንምክልኻል ተባሂሉ ኣብ መስርሕ ዘሎ ክታበት ብፍትሓውን ርትዓውን መገዲ ንኹለን ሃገራት ክባጻሕ ንዝግበር ዘሎ ዓለም ለኻዊ ጻዕሪ ዝውዕል ካብ ማዕከን ዓለም ባንክ ፋይናንሳዊ ሓገዝ ከም ዝተረኽበ ተነጊሩ። እዚ ንኹለን ብቁጠባ ዝደኸማ ድኻታት ሃገራትን ንዘለዉ ህዝብታት ብቐሊሉ ክታበት ምእንቲ ክባጻሕ ተባሂሉ ዝተመደበ ገንዘብ 106 ቢልዮን ክራውን ከም ዝኾነ እቲ ባንክ ኣብ ዘውፅኦ መግለጺ ኣመልኪቱ ኣሎ። እቲ ገንዘብ ካብ ምግዛእ እቲ ክታበት ክሳብ ምክፍፋል ዘሎ መስርሕ ክምወል ተባሂሉ ከም ዝኾነን ብቐንዱ ከዓ ኣብ ዘይማዕበላ ሃገራት ንዘለዉ ህዝብታት ብቐዳምነት ዝሰርዐ ከም ዝኾነ እቲ ዜና ኣነጺሩ ኣሎ። ኣብ ሃገረ ሽወደን ድሕሪ እቲ ዓበይቲ ገበናት ፈጺሞም ዝፍረዱ ትሕቲ ዕድመ ቆልዑ ዝዕቀብሉን ዝጸንሑሉን ቦታ ብተደጋጋሚ ዝተረኣየ ህድማ እሱራት፣ ከምዚኦም ዝኣመሰሉ መጽንሒ ቦታታት ካብ ዘለውዎ ደረጃ ሓለዋ ናብ ናይ ንቡር ኣብያተ ማእሰርቲ ደረጃ ጸጥታዊ ሓለዋ ንምቕያሩ መንግስቲ ንቤት ጽሕፈት ትካላት መንግስቲ ማለት ስታተንስ ኢንስቲቱሽንስቲረልሰን መዝነት ከም ዝሃበ ተሓቢሩ። ኣብዚ ትሕቲ ዕድመ ፍሩዳት ዝጸንሑሉ ቤት ማእሰርቲ ካብ ካልኦት ኣብያተ ማእሰርቲ ደረጃ ሓለውኡ ጽኑዕ ከም ዘይኮነን እቶም ኣብኡ ዝሰፍሩ ፍሩዳት ብቕትለት ሰብን ብፈተነ ቅትለትን ካልኦት ዓበይቲ ገበናትን ተኸሲሶም ዝተፈርዱ ትሕቲ ዕድመ ቆልዑ ምዃኖም ይፍለጥ። ኣብዚ ዝሓለፈ ሓጋይ ካብ ዝተፈላለዩ ቦታታት ሰለስተ ብቕትለት ነብሲ ዝተፈርዱ መንእሰያት ካብቲ ቤት ማእሰርቲ ትሕቲ ዕድመ ብሓገዝ ካልኦት ድሕሪ ምህዳሞም መንግስቲ ኣብ ክሊ ሓለዋ እቲ ኣብያተ መጽንሒ ማእከላት ክግምግም ከም ዝተቐሰበ ጸብጻባት ኣረጋጊጾም ኣለዉ። ማሕበራዊ መራኸቢ ብዙሓን ትዊተር ብስም ጸለምቲ ወይ ከዓ ኣፍሮ ኣሜሪካውያን ልክዕ ከም ደገፍቲ ኣብ ስልጣን ዘሎ ፕረሲደንት ኣሜሪካ ዶናልድ ተባሂሎም ብዝብል ዝተኸፍተ ሓደ ናይ ጎስጓስ ሕሳብ ከም ዝዓጸወ ኣፍሊጡ። እቲ ትካል ኣብ ዘውፅኦ መግለጺ ሽሕ እኳ እቲ ሕሳብ ብስም ደገፍቲ እቲ ፕረሲደንት ኣፍሮ ኣሜሪካውያን ተባሂሉ እንተተኸፍተ ብዝተገብረ መርመራን መጽናዕትን ግን ወነንቲ እቲ ሕሳብ ካልኦት ኮይኖም ከም ዝተረኸቡን ክፍለጥ ተኻኢሉ ኣሎ። ኣብ ኣሜሪካ ካብ ቀረባ ዓመታት ኣትሒዙ ብፍላይ ከዓ ኣብ እዋናት ምርጫ ከምዚኦም ዝኣመሰሉ ንመረፅቲ ዘደናግሩ ሓበሬታታት ልሙድ እንዳኾነ ምምፅኡ ጸብጻባት ኣረጋጊጾም ኣለዉ። ትካል ትዊተር ብተደጋጋሚ ምክትታል ናይ ምድንጋር ሕሳባት ክዓጹ ከም ዝጸንሐን ከም ዝቕጽልን ኣፍሊጡ ኣሎ። ክቡራት ተኸታተልቲ መደብና፣ ንሎሚ ዘዳለናዮም ናይ ውሽጢ ሃገር ዜናን ናይ ወጻእን ክትሰምዑ ጸኒሕኩም። ካልኦት ዜናታት ብሓጺር እነቕርበሉ ዓለም ለኻዊ ዜና ከዓ ካብዚ ብምቕጻል ከቕርበልኩም እየ። ኣብ ደቡብ ኣፍሪቃዊት ሃገረ ናሚብያ ኣብ ልዕሊ ደቂ ኣንስትዮ እንዳዓበየ ዝመጽእ ዘሎ ኩሉ መዳያዊ መጥቃዕቲ ንመንግስትን ሕብረተሰብን እቲ ሃገር ኣተሓሳሳቢ እንዳኾነ ብምምጽኡ፣ ሓደ ንጉዳያት በደላት ደቂ ኣንስትዮ ጥራይ ዝርእን ዝምርምርን ፍሉይ ቤት ፍርዲ ክቐውም መንግስቲ መዲቡ ይንቀሳቐስ ከም ዘሎ መራሕ መንግስቲ እቲ ሃገር ከም ዝኣወጀ ካብ ናሚብያ ዝተረኽበ ሓበሬታ ኣመልኪቱ። ኣብ ሃገረ ኣሜሪካ ዝመደበሮም ሊሊ ሊሊ ከምኡ እውን ጆንሶን ጆንሶን ዝተባህሉ ክልተ ትካላት መድሃኒት ኣንጻር ክታበት ኮቪድ-19 ንምምዕባል ከካይድዎ ዝጸንሑ መስርሕ ምርምርን ምምዕባልን እቲ መድሃኒት ደው ከብልዎ ከም ዝወሰኑ ክፍለጥ ተኻኢሉ ኣሎ። ምኽንያት ኣብ ልዕሊ እቶም ኣብቲ ምርመራ ዝሳተፉ ዘለዉ ሰባት ኩነታት ጥዕንኦም ስለ ዘስግአ ምዃኑ እቶም ትካላት ኣብ ዘውጽእዎ ሓበራዊ መግለጺ ኣፍሊጦም። ኣብ ሃገረ ኔዘርላንድ ኣብ ዝበዝሐ ቦታታት እታ ሃገር ኣብ ኣብያተ መግብን ብምዕጻው ዝተፈላለዩ ቀይድታትን መምርሕን ንምምካት ቫይረስ ኮሮና ከም ዝወጸ መንግስቲ እታ ሃገር ሓቢሩ ኣሎ። ከም ዝፍለጥ ኣብ ሃገራት ኤውሮጳ ለበዳ ቫይረስ ኮሮና ካብ ግዜ ናብ ግዜ እንዳናሃረ ከም ዝመጸ ይንገር። ማሕበራዊ መራኸቢ ብዙሓን ፌስቡክ ብዛዕባ እቲ ኣብ መስርሕ ዘሎን ንመጻኢ ክወሃብ ትጽቢት ተገይሩሉ ዘሎ ክታበት ኣንጻር ቫይረስ ኮሮና ካብ ሓቂ ዝረሓቐ ሓበሬታታት ይህቡ ኣለዉ ንዝበሎም ትካላትን ጉጅለታትን ካብ ገጻቱ ከይጥቀሙ ብምእላይ ዝተፈላለዩ ሕሳባት ከም ዝዓጸወ ኣፍሊጡ ኣሎ። እቲ ትካል ብዛዕባ ቫይረስ ኮሮና ዘይተደላዪ ሓበሬታ ንዝህቡ ዝኾነ ይኹን ወገን ኣብ ገጻቱ ከም ዝእግድን እቲ ማዕከን ብተወሳኺ መጠንቀቕታ ሂቡ ከም ዘሎ ዝተረኽበ ሓበሬታ ኣመልኪቱ። ኣብ መወዳእታ መተሓሳሰቢ፣ ኩልኹም ኣብ ዝተፈላለየ ንግድን መውሃቢ ኣገልግሎትን ዝተዋፈርኩም ትካላትኩምን ፍርያትኩምን ንምልላይ ይኹን ሓበሬታ ብመገዲ ኣልኮምፒስ ትግርኛ ናብ ህዝቢ ክዝርግሓልኩም ይኹን መወዓውዒ ሬክላም ክግበረልኩም እትደልዩ ትካላትን ማሕበራትን ውልቀ ሰባትን መገዲ መሰንጀር ወይ እውን ኣብ ድሕረ ገጽና ብዘሎ ኣድራሻና ክትውከሱና ንዕድም። ንሰፊሕ ሓበሬታታትን ተወሳኺ ዜናታትን ብቐጻሊ ክትረኽቡ እንተደሊኹም ኣብ ድሕረ ገጻትና ከምኡ እውን ኣብ ፌስቡክ፣ ኢንስታግራም ከምኡ እውን ኣብ ዩቲዩብ ዘሎ ኮንቶታትና ብምእታው ሳብስክራይብ እንዳገበርኩም ተሳታፍነትኩም ከተዕብዩ በዚ ኣጋጣሚ እዚ እንዳሓተትና ንሎሚ መዓልቲ ዝበልናዮም ናይ ዜናን ሓበሬታን መደብ በዚ ዛዚመ ኣለኹ። ኣብ ዝመጽእ ዘሎ ዓርቢ ብተመሳሳሊ መደብ ስጋብ ንራኸብ ሰላም፣ ደሓን ቀንዩ። ንዜና ኣልኮምፒስ ትግርኛ ዝመወለ ቴሆ።